ዓመተ ሰላም፣ ዓመተ ፍቕሪ ይግበረልና። ህይወት ፍቕሪ ይግበረልና። ርሑስ ዓውደ ዓመት። ምኽባር ኣይከብርን እዩ፣ ግን እቲ ዋጋታት ሽዑ ብዙሕ ይኸይድ ይሽየጠና ማለት እዩ። ካውሎ ፊዮሪ 30 ቅርሺ ሓስበልኪ እየ። መለዛናይ 30፣ ባርቦሮኒ 60። ኣስላም ኣሕዋትና ክርስትያን ሓደ ኢና። ሓደ። እሞ ሓንቲ ክወስዳ ንመሪፀ። ቀታትያ ትሕሸኒ። ንዓኺ ዘይኮነት ኣይትኹን። እዚ ዶ ዓቢ ዶ መስል? ክንደይ ኣሎ እዚ? ሰለስተ ኣሎ። ክሳብ ክልተን ፈረቓን ሰለስተ ዝበፅሑ ኣለዉ። ናይ 1800 ኣለዉ። ከምዚ ናይ 800፣ 900 ገለ ዝበሃል ኣሎ። ኣይ፣ ከምኡ ኣሎ፣ እዚ ኣለዋ። ዕዳጋ ደሓን እዩ፣ ኖርማል እዩ፣ ማእኸላይ ጽቡቕ ኣለና። ሓም ጽቡቕ እንኳን ኣነ ስዕብኳ ጽቡቕ። ዓርቢ ስቕለት ልበይ ተሰቕለ። ቀዳም ስዑር ተኣሲረ ይውዕል ይብል ኩኩና ደርሆ። ሰላምታ ኣይረሳዕናን ክቡራን ተኸታተልቲ ኤርሊ። ሎሚ ድሮ ኣውደ ዓመት ኣብ ኣስመራ ዕዳጋታት ከመይ ከም ዘሎን ናብ ዝተፈላለየ ቦታታት ብምዝውዋር ክንድህስስ ኢና። ምሳኹም ዘለና ነዳ ኑርን ቤተልሔም ሃብተማርያምን ኢና። ክሳዕ መወዳእታ ምሳና ክትጸንሑ ብኽብሪ እናዓደምኩ፣ ነዚ መደብ ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ሰናይ ምክትታል። መጀመርያ ሽመይ ክንድያ ወልዱ ይበሃል። ዕዳጋ ብጣዕሚ ጽቡቕ እዩ ዘሎ። ብጣዕሚ፣ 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 ብጣዕሚ። እወ፣ ጎድል እዩ። ምኽንያቱ ብብዝሒ ስለ ዝመጽእ ሽዑ ግዜ ብጣዕሚ ጽቡቕ እዩ ዝጎድል። ርሑስ ኣውደ ዓመት ዘለዉ በቲ ኮይኖም ምስ ደቅና፣ ምስ ኣሕዋትና፣ ምሳኹም ዓመተ ሰላም፣ ዓመተ ፍቕሪ ይግበረልና። ወደሓንኩም። ኣዜብ ይበሃል። ኣብ ሜዳ ኤርትራ ጽቡቕ ኣሎ ዕዳጋ፣ ብጣዕሚ፣ ብጣዕሚ፣ ብጣዕሚ ጽቡቕ ኣሎ። ከምዚ ስኒ ንኹሉ ፍጠረሉ። ከምዚ ንዓመታ ብሰላም፣ ብፍቕሪ፣ ብስኒት፣ ብደስ ደስ ኣጽንሓና። ርሑስ ኣውደ ዓመት ይግበረልና። ሽመይ ጸጋ ይበሃል። ጸጋ። ዕዳጋታት ብጣዕሚ እዩ ጽቡቕ ዘሎ። ከምዚ ትርእዮ ዝተፈላለየ ተዳልዩ ዘሎ። ኣዝዩ ከዓ ደስ የብል። ኩሉ ነገር ዝደልዮ ሰብ መጺኡ ክወስድ ይኽእል እዩ። ምኽንያቱ ተዳልዩ ኣሎ ኩሉ ብጽቡቕ ተሰሪዑ፣ ባምያ ኩሉ ሰራርዓ ጽቡቕ፣ ኩሉ ነገር ጽቡቕ ኣሎ። እወ ይፈላለዩ። ምኽንያቱ እቲ ኩሉ ሰብ ኣስቤዛ ስለ ዝገብር፣ ደሎ ሰብ ብዝዓቕሙስ ኣስቤዛ ክገብር መጺኡ። ሕጂ እቲ ፋሲሊቲስ ካብቲ ቅድሚ ሕጂ ዝነበረስ ቁሩብ ክሳይ ይኸውን እዩ። ቁሩብ ክሳይ ከብል ይኽእል እዩ። ግን ብዝያዳ እቲ ሰብ ከዓ ብዘለዎ ዓቕሚ ስለ ደምጽእ፣ ስለ ደቕርብ፣ ጽቡቕ ደስ ይብለኒ ንዓይ ብጣዕሚ። ካውሎ ፊዮሪ ሕጂ 30 ኣሎ ንኺሎ፣ ንኺሎ። እወ፣ ኣብ ግዜ ጾም እንተኾይኑ ሕጂ ይኸይድ። እወ፣ ኣብ ግዜ ጾም እንተኾይኑ ይኸይድ። ሕጂ ግን ቁሩብ እቲ ኣሕምልቲ ክሓስር እዩ። እቲ በዓል ድንሽ፣ እቲ ክሳይ ዝኾን ከዓ ክሳይ ክብል እዩ ማለት እዩ። እወ፣ በቃ ርሑስ ኣውደ ዓመት ደኣ ንኹሉ ህዝቢ ኤርትራ፣ ብዓቢኡ ኣብ ዝተፈላለየ ዶባት ድሕልውና ዘለዉ ጉልበቶም የጽንዓዮም፣ ዘበን ሰላም ዕረፍቲ ይግበረልና። እወ፣ እዛ ግዜ እዚኣ ኣምላኽ ከምቲ ከሊሉ ዘንብረና ዘሎ፣ ከምኡ ከዓ ሕጂ በቃ ሙሉእ ዕረፍትን ሰላምን ይግበረልና። እወ፣ ኣዝዩ ባህ ይብለኒ። የቐንየለይ ንዓኹም ከዓ። ኣነ ምብራቕ መሓሪ ይበሃል። ብዝያዳ እኳ ኣብ ኣውደ ዓመት ኩሉ ሰብ እዩ ዘምጽኦ፣ ኩሉ ሓረስታይ ስለ ዘምጽኦ ይረጋጋእ እዩ፣ ይሓስር እዩ። ኣብ ግዜ ጾም ከማን ደሓን እዩ። ሽዑ ብዋ፣ ሽዑ ስለ ዝዝራእ ከዓ ብዝያዳ ኩሉ ኣሕምልቲ መጽእ። ካውሎ ፊዮሪ 30 ቅርሺ ሓስበልኪ እየ። መለዛናይ 30፣ ባርቦሮኒ 60። መጀመርታ፣ ለምለም ኣደይ፣ ዝፈትዋ ኣደይ፣ ለምለም ተወልደመድህን፣ ሓፍተይ ዝፈትዋ ናዝሬት መሓሪ፣ ኤደን መሓሪ፣ ስምረት መሓሪ፣ ተወልደ መሓሪ ምስ ደቁ ማለት እዩ። ሰላም መሓሪ፣ ኣኪለ መሓሪ፣ ንዝፈትዋ ሓፍተይ ከዓ ሰላም መሓሪ። ካልእ ጎረባብተይ ኮኾብ፣ ሓዳስ፣ ኣለዋ ፍቓዱ፣ ኩሎም ደቂ ሓብተይ ደቂ ሓወይ፣ ኩሉ ቤተሰብና ርሑስ ኣውደ ዓመት ከኣ። ኣራይ ሳምሶም ገብረኣብ እበሃል። ብጣዕሚ ናይ ዘውዲ ኣመት ብዓቢ ነገር እዩ ደብዕሎ። ኩልና ማለት እዩ፣ ዝነኣሰ ዝዓበየ። ብሓፈሻዊ ከኣ እቲ ህይወት ሰላም፣ ህይወት ሓድነት፣ ህይወት ፍቕሪ ይግበረልና ርሑስ ዓውደ ኣመት። ሓራይ ኣብ መጀመርታ ነደይ፣ ከምኡ ንበዓል ቤተይ፣ ከምኡ ደገ ዘለዉ ኣሕዋተይ፣ ኣርባዕተ ደቀይ፣ ከምኡ ንምክልኻል ሰራዊት ዘሎ፣ ከምኡ እውን ንኣዘዝ ሰራዊት ፕረዚደንት ሃገርና ዮሃና ክብል እፈቱ። መጀመርያ ጸጋ ርእሶም ይበሃል። ዕዳጋ ናይ ኣውደ ኣመት ኣምላኽ ይመስገን ጽቡቕ ኣሎ፣ ደሓን እዩ። ሕጂ ኣብዚ ናይ ኣውደ ኣመት ብዝያዳ ዝኸደልና ጋባ፣ ፉል፣ ተምሪ፣ ዓካት፣ ባህላዊ ብሓጺሩ ይኸደልና። ኣብቲ ካልእ ግዜ ኸዓ እኽሊ፣ ናይ ጥሕኒ ኩሉ ምሽ ኣሎ፣ ናይ ጥሬታት ነገር ማለት እዩ። እሱ ኸዓ ካልእ መዓልቲ ንሽርዖ ማለት እዩ። ጋባ ንኪሎ እቲ ኡሩይ ጽሩይ ንኣርዮ እንዲና 50፣ እቲ ኖርማል ናይ ደኻኩን ገለመለ ንቦም ከዓ 10 ቅርሺ ንቦም፣ 8 ቅርሺ ንቦም። ኣብ መወዳእታ ዮሃና ከመሓላልፍ፣ ከምኡ እውን ንህዝበ ክርስትና፣ ንህዝበ ምስልምና እንኳዕ ኣብዚ ኣብቅዓና፣ ከምኡ እውን ንመላእ ህዝቢ ኤርትራ ኣብ ምክልኻል ሃገር ዘለዉ፣ ከምኡ እውን ንመራሕቲ ሃይማኖትና፣ ከምኡ እውን ነቦና ክቡር ኣቶ ኢሳያስ ኣፈወርቂ፣ ከምኡ እውን ንመዋዕልተይ ሾቕ፣ ከምኡ ኣሕዋተይ፣ ብዝያዳ ኣብ ደገ ዘለዉ ክብል ይኽእል ድየ? ሓወይ ተመስገን ርእሶም፣ ወደይ ሻም ሚካኤል በረኻ ዘሎ፣ ወደይ ዊንታና፣ ጓለይ ዊንታና ሳምሶም፣ ወደይ ታዲዮስ ሳምሶም፣ ንምሉእ ህዝቢ ኤርትራ፣ ሓወይ መሰረት ርእሶም፣ ተኪኤ ርእሶም፣ ተኽላይ ርእሶም፣ ኣባይ ርእሶም፣ ከምኡ እውን ንምሉእ ህዝቢ፣ ንዓኹም ከዓ ሰላም ህዝቢ የብቅዓና ንብል። ኣረ፣ ሽመይ ኣስመረት ወፍሩ ይበሃል። ዕዳጋ ጽቡቕ ኣሎ፣ ሓቂ ትሓይሽ። ጋባ፣ ተምሪ፣ ኩሉ ይሽየጥ ኣሎ፣ ጽቡቕ ኣሎ። ኣብ ኣውደ ኣመት ደኣ ተምሪ ኣሎ፣ ዳቦ ቆሎ፣ ፉል፣ እዚታት ይሽየጥ ማለት እዩ። ብዝሒ ሱስ ይኸይድ። ወላ ሓንቲ ፍልልይ ደኣኒ እቲ ናይ ኣውደ ኣመት ብብዝሒ ሽዑ ይግዛእልካ ማለት እዩ። ሽዑ ምኽባር ኣይከብርን እዩ፣ ግን እቲ ዋጋታት ሽዑ ብዙሕ ይኸይድ ይሽየጠልና ማለት እዩ። ንደቀይ ንኣሕዋተይ ኣብ ካናዳ ዘለዉ፣ ነደይ ብዝያዳ፣ ንኣሕዋተይ፣ ንኩሉ ህዝቢ ኤርትራ ኣብ ምክልኻል ዘሎ፣ ኣብ ኩሉ ሃገራት ዘሎ ማለት እዩ። ርሑስ ኣውደ ኣመት፣ ንዓመታ ከምዚ እዋን። ኣነ ኣብርሀት ገብረሚካኤል እበሃል። ቀዳም ስዑር ሕማማት ተወዲኡ ኣብ ቀዳም ስዑር በጺሕና ኣለና። ኣብ ከምዚ ደረጃ ዘብጽሓና ብሓይሊ ኣምላኽ፣ ብሓይልና ዘይኮነ፣ ምሉእ ዓድን ምሉእ ሃገርና ሰላም ፍቕርን ይግበረልና። በረኻ ዘለዉ ቅሳነትን ራህዋን ይሃቦም። እቶም ከርተት ዝብሉ ዘለዉ ምእንቲ ህዝቢ፣ ምእንቲ ህዝቦም ሓዳሮምን ንብረቶም ገዲፎም ሃገር ዝከላኸሉ ዘለዉ ንዕኦም ክብርን ሞገስን ይብጻሓዮም። ሳሎም ኢና ጠጠው ዘለና። ብዓድን በረኻን ዘሎ ኣኻኽቦ ይፍጠረልና። ብዓድን በረኻን ኩሉ ዮሃና። ኣብዚ ዓመት እዚ እንኳዕ ኣብቅዓና። ኣብ ልደተ ክርስቶስ እንኳዕ ኣብጽሓና። ጸባይ ወልኳ እንኳዕ ፈትሓልና። ንዓመት ኣብዚ እዋን ብሰላም፣ ብሓጎስ፣ ብደስታ፣ ብቕሳነት፣ ብራህዋ የብጽሓና። ሽመይ ሄኖስ ተኽለሚካኤል ይበሃል። ዕዳጋ ጽቡቕ ኣሎ፣ እግዚኣብሔር ይመስገን። እዚ 250 ክሳብ 230 ገለ ይሽየጥ እዩ። ኣብ ኖርማል ተኾኑ ዋጋ ቅንስ የብል እዩ። ኣብ ኣውደ ኣመት ተኾኑ ግን ዋጋ ይውስኽ ማለት እዩ። ዮሃና ብቅድም ንዓኹም፣ ካልኣይ ንስድራ ቤተይ፣ ካልኣይ ንዓለም ዮሃና ማለት እዩ። ኣሜን። ንኩላህና ኣሕቢቡ ንመላእ ህዝቢ ኤርትራ፣ ንኩሉ ኣማኒ ክርስትያን፣ ምስላም፣ ንብሙሉእ ህዝቢ ኤርትራ ደጊመ ርሑስ በዓል ዓመት ሰላም ጥዕና። ኣብ ክዳን ኩሉ ሰብ ክፈልጥ ሓንቲ መልእኽቲ ከሕልፍ። ኣብ ዝኾነ ይኹን እዋን ኣብ ክዳውንቲ ዝመጽእ ለውጢ የለን። ኩሉ ግዜ ሓደ እዩ። ዕዳጋ ኣውደ ኣመት ሶኒ ምጻእ፣ ሰንበት ምጻእ፣ ኣውደ ኣመት ምጻእ። ከምቲ ኣብ መግቢ ዝግበር ዋጋታት ኣብ ክዳን ከምኡ ዝበሃል የለን። ኣብ ዓይነት ክፈላለ ይኽእል እዩ። ኦኬ፣ ዓይነት። ኣብ ዓይነታት እዩ ዝፈላለ። እዚ ገዛና ትሪኦ ኣለኻ። እሺ። እቲ ጫማታትና ድዩ፣ እቲ ክዳውንትና ብዓይነት ፍልይ ስለ ዝብል፣ ብትሕዝቶና ህዝቢ ዕጉብ እዩ። ንሕና ካብ ዓማዊልና ሕጉሳት ኢና። ንመላእ ህዝቢ ኤርትራ፣ ንክቡር ፕረዚደንት ኢሳያስ ዕድመን ጥዕናን፣ ንኩሉ ህዝቢ ኤርትራ ከኣ ምስ ሓይልታት ምክልኻሉ ሰላም ጥዕና ይምነየሉ። ሽመይ መሓመድ ቢያን ስዒድ ይበሃል። ብዙሕ ፍልልይ የብሉን። ዳርጋ ሓደ ዓይነት እዩ። እምበሺ ኣውደ ኣመት ክኸውን ከሎ ከማን ይጎድል። እዋ፣ ብዙሕ ሰብ ስለ ዝመጽእ፣ ኣብ ብዙሕ ሰብ ስለ ትረክብ ተጉድሎ እምበር፣ ሽዑ ዝውስኽ ነገር የለን። ኣሕቢሩ ንኹላትና። እሺ። ሳዋ ሰላም ዘለዎ ግበሮ። እሺ፣ እሺ፣ እሺ። ቴንክ ዩ። ንኹሎም ኣመንቲ ክርስትና ርሑስ በዓል። እምበኣርከስ ሕጂ ኣብ ፓራዲዞ ዕዳጋ ኣባጊዕ ተረኺብና ኣለና። ዋጋታት ከመይ ከም ዘሎን ናይ ዮሃና መልእኽቲ ናባኹም ሒዝና ክንቀርብ ኢና። ደጊመ እውን ነዚ መደብ ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ሰናይ ምክትታል። ደሓን እዩ። ንዓመታ ከምዚ ብሰላም የጽንሓና። ኣሜን። ደሓን እዩ ዘሎ። ክንደይ ክንደይ ይበጽሕ ኣሎ? ዋ፣ ናተይ እኳ ብጽቡቕ እየ ረኺበያ እዚኣ። ክንደይ ትበጽሕ? 1900 እዩ። 1900፣ ደሓን እያ። እምበር 3000 ገለ እዮም ዝብሉ እኳ። ከቢረን ኣለዋ ማለት እዩ። እወ፣ ከቢረን፣ ኣዝየን ከቢረን ኣለዋ። ኣዝየን ከቢረን ኣለዋ። እወ። ኣብ ዝሓለፈ ናይ ዒድ ነይሩ ናይ ሙስሊም። እወ። ሕጂ ኸዓ ናትና እዩ። እወ። ንስኹም ኣብ ናይ ዒድ ከድኩሞም፣ ንሶም ከም ናትና ኣብ ናትኩም መጹ ዶ? መጹ ወሂዳ፣ ወይለይ ብሓደ እንዲና፣ ኣሕዋት እንዲና። ናይ ዒድ ነኽብሮ፣ እወ። ናትና ኸዓ ናት ንሶም ከዓ ብሓንሳብ ብሓባር ኢና ነኽብሮ። ኣሕዋት ኢና ምስ ኩሎም፣ ኣሕዋትና እዮም። እወ። እስላም ኣሕዋትና፣ ክርስትያን ሓደ ኢና። ሓደ ኢና። እወ። ርሑስ በዓል ትብሎም ሰባት? ሓራይ ርሑስ በዓል ዝብሎም ንስድራ ቤተይ፣ ንበዓልቲ ቤተይ፣ ንደቀይ፣ ንኹሎም ህዝቢ ኤርትራ ኸዓ። ሸውዓተን ፈረቓን እዚ? ደሓን እዩ። እዚኦም ከ ክንደይ ኣለዉ? ሸሞንተ ኣለዉ። ተራ ዕዳጋ ደኣ ከቢሩ እዩ ምሽ? ከቢርኩም ኣለኹም። ከቢሩ እምበር። ብሓቂ። ከመይ ከ? ደሓን ኣለና? ጽቡቕ። ኣባይ ርሑስ ኣውደ ዓመት ግበረልና። ኣሜን። ምስ ደቀይ፣ ምስ ገለ፣ እንዲሁ ዘለዋ ኖርወይ፣ ዓዲ እንግሊዝ ዘለዋ ሰበይተይ ደቀይ። ኣስማይት ብርሃነ፣ እሺ። ሰገን ብርሃነ፣ ሚልዮን ብርሃነ፣ ጸጋይ ብርሃነ። ርሑስ ኣውደ ዓመት ግበረልና። ኣሜን። ኣሕቢሩ። ዕዳጋ ደሓን እዩ፣ ኖርማል እዩ፣ ማእኸላይ ጽቡቕ ኣለና። እዚ ዶ ዓቢ ዶ መስል? ክንደይ ኣሎ እዚ? ሰለስተ ኣሎ። ደሓን። እዚ ኸ ክንደይ ኣሎ? ክልተን ሽዱሽተን። እንታይ ደኣ ኣይከበረን ዳ? ሰለስተን ገለ? ኣንዳ በላ ብጥርሑ ምበልኮ። ደሓን። ናይ ዮሃና ትብልዎም ሰባት? እቲ ቤተሰብና ኣብ ዓድን ደገን ዘለዉ እወ። ርሑስ ዕለት ፋሲካ ግበረልና። ኣሜን። ንኹላ ንሃገረ ኤርትራ ሰላም ኣውርደልና። ኣሜን። ምሽ ዝሓለፈ ምሽ ናይ ሙስሊም ነይሩ ንዒድ። ተዘዋዊርኩም ኢኹም ንስኹም ከድኩሞም ንሶም መጺኦምኹም። ልክዕ። ሕጂ ኸ ንሶም ከ ናባኹም መጹ ዶ? ናይ ግድን፣ ናይ ግድን ሓደ ኣካል እንዲና። እወ። ወላ ሓደ ሃይማኖት በበይንና ደኣ ንኹን እምበር፣ ሓደ ኩሉ ባህልና፣ ጠባይና፣ ስራሕና ኩሉ ሓደ እዩ። እወ። ሓደ ባህልና፣ ሓደ መኣድና ስለ ዝኾነ ኣፈላላይ ዝበሃል የብልናን። የብልናን። ናይ ሙስሊም ይኹን ንክርስቲያን ይኹን ሓደ በዓል ኢና። ብሓንሳብ ነውዕል፣ ብሓንሳብ ንሓድር። ክሳብ ክልተን ፈረቓን እወ። ሰለስተ ዝበፅሑ ኣለዉ። ናይ 1800 ኣለዉ። ከከም ኩነታት እዩ። ብምንታይ ደኣ ትፈላልይዎ ደኣ ጽቡቕ ምዃኑ? እዋ። ማስ ኣየንቲ ዓባይ ምሽ ትብሉ? በብግድፈን ትሪአን፣ ከከም ዝገዛእኻየን እዩ። ከከም ዝገዛእኻየን? እዋ። ክንደይ በጽሕት እያ እዚኣ? እዚኣ 2.4። 2.4 ኣላ? ናይ ዮሃና ትብሎም ሰባት በል፣ ዮሃና ትብል። ንሙሉእ ህዝቢ ኤርትራ ዮሃና ንብሎ። እወ። ብጥሩሕ እየን፣ ጸገም የብሉን። ኣሰ፣ እሞ ሓንቲ ክወስዳ ንምሪጸ። ሰቲ። ቀተቲ እያ ትሕሸኒ። ንዓኺ ዘይኮነት ኣይትኹን። ከመይ ኣለ፣ ክንደይ ክንደይ ኣለ ዕዳጋ? ዕዳጋ ደኣ ከከም ደረጅኡ። ከከም ደረጅኡ። እንታይ ደኣ? እቲኣ ሕጂ ክንደይ ትበጽሕ? ንሳ ጽቡቕ ትብል ትመስል እቲኣ። እቲኣ ሕጂ እወ። ሸውዓተን ፈረቓን እያ መጠረሽታ። ሸውዓተን ፈረቓን ኣላ? እወ። እሞ ደሓን ድዩ? ደሓን ምሽ? ደሓን። ሸውዓተ ፈረቓን ደሓን እዩ? ደሓን እዩ። ደሓን እዩ። ደሓን እዩ። ዮሃና ትብሎም ሰባት? እዋ። ንወደይ ኣብ ሆላንድ ዘሎ ሃፍቶም ወደይ። እሺ። ኣብ ሊብያ ዘሎ ተኽሊት ወደይ። እዋ። ነዞም ምሳይ ዘለዉ ካብ ብምልኦም ንዓኺ ኸኣ። የቐንየለይ። ርሑስ በዓል። ክንደይ ክንደይ ይበጽሕ ኣሎ? ክልተ፣ ሰለስተ፣ ከከም ዓቕሙ። ከከም ዓቕሙ እዩ። ሕጂ ካብዚአን ጽቡቕቲ ትብለን? እስከ ምረጸለይ ሓንቲ። ንሳ ትሓይሽ ዶ? ጽቡቕ እንድዩ፣ ጽቡቕ እወ። ጽቡቕ። በቃ ደሓን እሞ ክንደይ ትብላ ንዓ? እዚኣ ኣርባዕተ ፍራ። ህዝቢ ኤርትራ። እወ። በዓል ፋሲካ ግበረልና። ኣሜን። በዓል ፋሲካ ግበረልና። ደሓን፣ ኩሉ ሙሉእ፣ ርሑስ በዓል። እዚኣ ክንደይ ትብላ ኣለኻ? እዚኣ 35። 35 ኣላ? 65 ኣይክብረ? ኣነ ደኣ እንደይ ደሓን ከየውፅዓካ ንዓኻ ደሓን። ኣነ 1002 ምበልኩኻ እየ። ኣይተባፅእን እያ ምሽ? የውሃና ትብሎም ሰባት በል። የውሃና ንኹሉ ህዝቢ ኤርትራ። ርሑስ ኣውደ ዓመት ይግበረልና። ናይ የውሃና መልእኽቲ ትብሎም ሰባት። የውሃና መልእኽቲ? እዎ። ብምልኦም ስድራይ፣ በዓልቲ ቤተይ ረኽባ፣ ደቀይ፣ እሰይ፣ ኣስሮም፣ ሚናስ፣ ገሊላ፣ ብሩኽ፣ ርሑስ በዓል እንኳዕ ኣብፀሐና። ኣሜን። ሒሩ። ናይ የውሃና መልእኽቲ? ንኹሉ ስድራ ቤት፣ መንግስቲ ምክትታል፣ ፕረዚደንት ኢሳያስ ኣፈወርቂ፣ ሙሉእ ሃገርና፣ ንኣመንቲ ክርስትና ካብ እንኳዕ ትኸውን እንኳዕ ፈትሓልኩም። ርሑስ በዓል። የውሃና ርሑስ በዓል። ንዓኻትኩም ከዓ ነዚ መደብ እዚ ክትካፈሉ ዝበፃኹም እናመስገና የውሃና ንብለኩም። ኣሜን። ርሑስ በዓል። እቲ ሓደ ኣብ እዚ ሃገር እቲ ጽቡቕ ነገሩ፣ እዘን ክልተ ሃይማኖታት እዚአን ተኸባቢርና ንነብር ሃይማኖት ከም ምዃንና መጠን፣ እወ። ንሕና ንኸዶም፣ ንሶም ይመጹና፣ ንሕና ንሕልወሎም ሃይማኖቶም፣ ንሶም ከዓ ሃይማኖትና ሕልውና ስለ ዝኾኑ እዩ እቲ ብልጫና ኣብዚ ሃገር እዚ። እወ። ስለዚ እዚ ክንሕልዎ እዩ ዝግባእ። እቲ ዝበሎ እዩ፣ እቲ ፍቕሪ ዘሎ ሲ ኣብ መንጎ ክልቲኡ ሃይማኖት ዘሎ ዝበለጸ ዳሽም እዩ። ኣብ በዓላት ከዓ ፍቕርን ሓጎስን ዝውዕለሉስ ንክልቲኡ ሃይማኖት ዘጣምር እዩ። ፍቕሪ ብሓጎስ ዝውዕለሉ እንተኾይኑስ ካብኡ ዝዓቢ ጸጋ የለን። ናይዚ ሃገር ጸጋ ከዓ እሱ እዩ። ፍቕርን ሰላምን ዝህበካ በቲ ሃይማኖት ተኸባቢርካ ኣብ ሓደ መኣዲ ትውዕል ብምዃንካ ልዕሊ ዝኾነ ይኹን ፈጣሪ ዝመስገን እዩ። የውሃና ንኹሉ ህዝቢ ኤርትራ ካብ ዶ እዚ ዝዓቢ ጸጋ እዩ። ነዚ ዘለና ጸጋ ከዓ ክብሪ እግዚኣብሔር። ከመይ ከመይ ኣሎ ዕዳጋ? ዕዳጋ ደሓን እዩ፣ ግን ክብሪ ኣለዎ። ከቢሩ ኣሎ። ክብሪ ኣለዎ፣ እወ። ክንደይ ክንደይ ይበጽሕ ኣሎ? ዋ፣ እዚኣ እናለትከ 17 ወዲያ ኣላ። እዚኣ? እወ። እወ፣ 1007 ማለት እዩ። እወ። እወ፣ መቸም ሰብ ከከም ዓቕሙ ይገብር፣ ኣውደ ዓመት እንድዩ። ናይ ግድን ኣይኮነን። ከከምቲ ዓቕምኻ፣ ከከምቲ ዘሎ ኢኻ ትኸይድ። እ? እወ። ርሑስ በዓል ጥራይ ይግበረልና ንኹልና። ኣሜን። ርሑስ በዓል ንዓመታ ከምዚ እዋን ብሰላም ብፍቕሪ የብጽሓና ኣሜን። ንብል ንደሊ። እሺ። ዮሃና ትብሎም ሰባት ከ? ዮሃና ዳ መላእ ህዝቢ ኤርትራ፣ መላእ ህዝቢ ኤርትራ ዮሃና ንብሎ፣ እንኳዕ ኣብጽሓና፣ እንኳዕ ንዓመታ ከምዚ ብሰላም የብጽሓና ንብል። ካብ ኩለን ደኣ ኣየንቲ ደኣ ትሓይሽ? እዚአን ናትካ ድያ ወይስ እዚአን እየን? ኩለን ናትካ። እሞ ኣየንቲ ሓንቲ ዕብይ ዝበለት ባሞ ምረጸለይ። እቲኣ ጽቡቕ። ክንደይ ትበጽሕ እሳ? እ? ሸሞንተ ኣላ? ኣኽቢረን ግን፣ ከቢረን። ተዛረብ ደሓን ንስኺ። እ? ንስኺ ዝረበጠኪ ተዛረቢ። ኣነ ደኣ እሞ ክንደይ እሞ ክብለካ? ሰለስተ ብለካ። ዋ፣ ዋ፣ በጊዕ እ? በጊዕ ሸጠለይ። በጊዕ ሸጠለይ። ዮሃና ትብለን ሰባት? ንኹሎም ኣመስግኖም። ምስጋና ኩሎም። ንስድራ ከዓ ከምኡ። ርሑስ በዓል። ርሑስ በዓል ኣውደ ዓመት። ጽቡቕ ኣሎ? ከመይ ኢና? ገዚእና ድና ወይስ ሕጂ ኢና ክንኣቱ? ገዚእና ኢና ንወጽእ ዘለና። ገዚእና ንወጽእ ኣለና። እሞ ከመይ ጽቡቕ ዶ ረኺብና? ጽቡቕ፣ ጽቡቕ። ከምዚ ንዓመታ ጽቡቕ ብሓቂ ኣሜን። ሰላም ብሓጎስ ንኹሉ ሰላም ገይሩ፣ ርህዋ ገይሩ ዘንብረና ኣምላኽ ይፍጠረልና። ኣሜን። ከመይ ከለ? ገዚእና ኢና ምሽ? ኣውደ ዓመት ብሓደ ኢና። ገዚእና ብሓንሳብ ኣለና። እወ። ጽቡቕ ኣውደ ዓመት ናይ ብሓቂ ተሓጒስና። ከምዚ ከዓ ንዓመታ እግዚኣብሔር ፍቕርን ሰላምን ኣውሪዱ ከምዚ ክገብረልና ናይ ብሓቂ ነመስግኖ። ክንደይ ክንደይ ክበጽሕ ኣሎ? ክንደይ? ሸሞንተን ሓሙሽተን ሂብና። ሸሞንተን ሓሙሽተን? ሓሙሽተን ሂብና። ላም እያ ጣዕዋ። ላም። ዝሓለፈ ዒድ ምሽ ነይሩ? ንስኹም ከድኩሞም ኣብ ናቶም ናይ ዒዶም። ንሶም ከመጹ ዶ ሕጂ? ሕጂ ከዓ እሳቶም ተኣኪቦም ክመጹና እዮም። ብፍላይ ናትና ኣለዉ ሕጂ። እወ። መርዓተይ መሓዙታ ገለ መለታት ኣለዋ። እሳ ትኸደን ንሰን ይመጹና። ጽቡቕ መቸም ብሓንሳብ ኣስላምናን ክርስትያንናን ነዚ ኣውደ ዓመት እዚ ብሓንሳብ ከም ነብዕሎ እግዚኣብሔር ሙሉእ ጸጋ ክገብረልና ከዓ ነመስግኖ። ርሑስ ኣውደ ዓመት ገይሩ ብሰላምን ብራህዋን የንብረና ኩሉ ሰብ። ዮሃና ትብልዮም ሰባት? ዮሃና ዝብሎም ንኩሉ ቤተሰበይ፣ ንስድራይ፣ ንደቀይ፣ ንመሓዙተይ ሰላም ኣውዒሉ ሰላም የኽርመና። ርሑስ በዓል ኣነ ትብሎም ከዓ ሰባት? ርሑስ በዓል ድብሎም ብፍላይ ብፍላይ ኣብታ ካንሸሎይ ዘለዉ ኩሎም ንሙሉእ ህዝቢ ኤርትራ ከዓ ብሙሉእ ሰላም። ርሑስ በዓል። ዕዳጋ ኣባጊዕ መፂና ኣለና። ክሳዕ መወዳእታ ምሳና ክትፀንሑ ብኽብሪ እናዓደምኩ ሰናይ ምክትታል። ክንደይ ኣለዋ? 15 ኣለዋ። መወዳእታ ክንደይ ትብልዋ? 14። 14 ክበራ? ስመይ ይበል። ስመይ ይበል። ናትካ ክንዲ ዝበል። ክንደይ ምብለካ እንደ? ስመይ። ክንዲ ዝበል። ኣንዳ ሓንቲ ወላ ኣለካ። እሺ። ይሄ ዕዳጋ ከቢሩ ድዩ ዘሎ? ብጣዕሚ ናይ ዝውድ ዓመት? ዮሃና ንህዝቢ ኤርትራ ጥራሕ እዩ። እንኳዕ ኣብ ከምዚ ርሑስ በዓል ኣብፅሓና ጥራሕ እዩ። ብሰላም። ከምዚ ኢልካ ንቐፃሊ ዝበለና፣ ሳላ ተጋደልትና ማለት እዩ። እንታይ ኢኹም ካትኦም ኣለኻ? ጽቡቕ። ጽቡቕ፣ ጽቡቕ። ግድን እያ ክትኮን ከም ዘላ? ኣይዋ። እዋ። ግድን እያ ክትኮን ከም ዘላ? ጽባቐ ወዲ ስረ? ዋ፣ ግድን ድማ ኣምቆም ካብ ምሪኦም ገዝዋ። ጨጉርኻ። ጨጉሪ ራሱ ኣይትጥለብን። ኣይትጥለብን እያ። እዚኣ ሕጂ ክንደይ ትበጽሕ? እዚኣ ክንደይ ትብላ? 25 ትብላ ኣላ። 25 ግን ኣይበዝሐን? ደሓን እዩ? ዕዳጋ ከቢሩ ድዩ ዘሎ? ቁሩብ ወሲኸን ኣለዋ። ወሲኸን ኣለዋ። እሞ ካብዚአን ትንእሳ ገለ ኣለዋ ዶ? ኣለዋ። ክንደይ ኾና ሕጂ እተን ዝንእሳ? እተን ዝንእሳ 18፣ 16። ንኹሉ የዕብዩ ምስ ስድራ ቤት። እንታይ ከምዚ ርሑስ በዓል። ርሑስ በዓል። ጽቡቕ ዶ? ዋ። ከመይ ኢሎሞ ኸ ዕዳጋ? ዕዳጋ? ጽቡቕ ኣሎ፣ ጽቡቕ ብጣዕሚ። እንታይ ደፍሊ ኣለዎ ካብቲ ኖርማል መዓልቲ ናይ ኣውደ ዓመት ሕጂ እንታይ ኣውደ ደፍሊ ዓመት ኣለዎ? ፍሉይ ዝገብረካ እዩ። ጾምካ ጸኒሕካ፣ ጾምካ ጸኒሕካ፣ ልጓም ጾም፣ ልጓም ምፍታሕ ማለት እዩ። ሕጂ ዝኾነ ዘለዎ ገይሩ ሰብ ንኽውዕል፣ ዘለዎ ገይሩ ተሓጒሱ ንኽውዕል፣ እቲ ናይ ጎይታና የሱስ ክርስቶስ መልእኽቲ ማለት እዩ። እዚ እቲ ዘረባ ማለት እዩ። ሕጂ ብሩኽ ኣውደ ዓመት ይግበረልና እንዳበልና፣ ጣዕመ ንዓጽ ማለት እዩ። ዮሃና ክትብሎም ትደልዩ ሰባት? ዮሃና ክብሎም ደሊ፣ ዮሃና ክብሎም ደሊ ኣነ፣ ንሰሎሞን ኣብርሃ፣ ንኣኽብረት ኣብርሃ፣ ጥበብ ኣብርሃ፣ ጥበብ ኣብርሃ፣ ፍስሓጽዮን ግራጅማት፣ ደመት እምባየ፣ ከምኡውን ንህዝቢ ኣሳላይ ብምሉኡ፣ ንህዝቢ እሽከቲ ብምሉኡ፣ ንህዝቢ ኣዛይሖም ብምሉኡ፣ ከባቢ ብምሉኡ፣ ንምክልኻል ኤርትራ ከዓ ብምሉኡ ዮሃና ይብሎ ማለት እዩ። እሞ ከመይ ኣሎ ኸ? ይኸብር ደሎ? ጽቡቕ ኣሎ። ዕዳጋ? ደሓን ጽቡቕ። ዝሓለፈ ጽቡቕ ኣሎ። ኣብ ጥዕና ጥራሕ። ጥዕና ጥራሕ። እዋ፣ ጥዕና ጥራሕ። ዝሓለፈ ኣብ ናይ ዒድ ናይ ሙስሊም ንስኹም ከድኩሞም ነጊድኩሞም፣ ንሶም ከብዚ ናትኩም መጹ ዶ? እዋ፣ መጹ፣ ዝመጹ ኣለዉ፣ ዘይመጹ ኸዓ ኣለዉ። ኣብኡ ከሎ ርሑስ በዓል ይብሉ ኣለዉ። ጽቡቕ ኣሎ ምትሕውዋስ። ዮሃና ክትብሎም ትደልዩ ሰባት? ጽቡቕ ኣለና። ዮሃና ዝብሎም ድማ ንደቅና ስዊዝ ዘላ ኤደን፣ ኤደን ተስፉ ትበሃል። ሰናይት ተስፉ፣ ሰመረ ተስፉ፣ ዮሃና ብሎም። ጽቡቕ ርሑስ ኣውደ ዓመት ንዓመታ ከምዚ እዋን ብሕቡርናን ብስሙርናን ዘበን መሊሱ። ኣሜን፣ ኣሜን። ክንደይ ኣሎ ኸዚ? እዚ 2500። ቢራ ናሽተገለ ከሎ ነሲ? ሓጋይ፣ ሓጋይ ኮይኑ። ሓጋይ። ንእሽተይ ከሞ፣ ንእሽተይ ከለዋ ዶ? ማቴስ ማዕቀና ከምዚ ናይ 800፣ 900 ገለ ዝበሃል ኣሎ? ኣይ፣ ከምኡ ኣይ፣ ኣሎ፣ እዚአን ኣለዋ። እሺ። እወ፣ ኣይጎድልን። ከቢሩ፣ ዕዳጋ ከቢሩ። ዕዳጋ ከቢሩ። ከቢሩና። የለዋን ከ? ምሽ ነይረን ናይ 800፣ 900 ምሽ ብወን እየን ናስ ዝበላ። ሎም ኸዓ ከቢረን። እሰን። ነይረን፣ እወ፣ ከቢረን። ናይዚ ገለስ ናይዚ ውደ ዓመት፣ ናይዚ ሓጋይ። ሓራይ እሞ መወዳእታ፣ ዮሃና ተመሓላልፍሉ ሰባት ኣለዉ? ዮሃና በዚ በዓል እዚ። ዮሃና፣ ርሑስ ኣውደ ዓመት ግበረልና። እሺ። ርሑስ ዘበን ግበረልና፣ ርሑስ ሓድሽ ዓመት ግበረልና። ርሑስ በዓል። ኣሜን፣ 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 ኣሜን። ክሳብ ክንደይ በጽሕ ኣሎ? ሰለስተ ጅምሩ፣ ክልተ ሸሞንተ፣ ሰለስተ ጅምሩ። እወ። ከም ናይ ቅድም ግን 1,800፣ 1,700 ጽቡቕ ነይሩ። ሕጂ ግን ጽቡቕ ከቢሩ። ምስዚ በዓል ገለ ኸኣ ስለ ዝኾነ ሲ። ትንሳኤ ኢኻ ናይ ግድን ትሓርሰ ዘለካ። እዚ በዓል ምዃኑ እዚ ፈሊጠ እየ ከቢሮ ማለት እዩ። ፈሊጣ እያ እንዳ። እምበር ካብ 1,700 ካብ 2,000 ታሕቲ ትኾን ኣላ። እሺ፣ ሕራይ። ጽቡቕ ከቢራ። እሺ፣ ርሑስ ኣውደ ዓመት። ርሑስ በዓል። ኦኬ፣ ንሙሉእ ህዝቢ ኤርትራን ንምክልኻል ኤርትራን ንኹሉ ህዝቢ ኤርትራ፣ ንተኸተልቲ ሃይማኖት ክርስትና እንኳዕ ጾመ ልጓም ፈትሓልኩም። እሺ። ዒድ ናይ ሙስሊም እንከሎ ንስኹም ትኸድዎም ነይርኩም ኢኹም። እወ። ሕጂ ኣብዚ ናትና ኣብዚ ናይ ኩሎም ተዓዲሞም ኣለዉ። ይመጹ ዶ? ይመጹ እዮም። ይመጹ እዮም። ኩሎም ክመጹ እዮም። እሺ። ከምዛ ናቶም ናይ ጾም ኢና በሊዕና እምበር ንሰብ ውዒልና ኢና። እወ። ሕጂ ካብ ምሳና ኸኣ ብሓንሳብ ክንውዕል ኢና። እምበኣርከስ ክቡራን ተኸታተልትና፣ ከምዚ ክትዕዘብዎ ዝጸናሕኩም ናብ ዝተፈላለየ ቦታታት ዕዳጋታት ብምዝዋር ክንድህስስ ጸኒሕና። ንኹልኹም ኣመንቲ ክርስትና ርሑስ በዓለ ፋሲካ እናበልና መደብና ንኽንዓጹ። ነዚ መደብ እዚ ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ብኻልእ መደብ ኣብ ካልእ እዋን ክሳብ ንራኸብ ሰሰናዩ። ሰሰናዩ።